ወይ ኣብዚ መገዲ ዝጸንሐ ታዕታዕ። ናይ ምንታይ ታዕታዕ? እዚ ሰብ መቸም ፍልይ ዝበለ ነገር እንድሕር መጺኡ፣ በዚ መጺኡ ከይበልካ እክብ እንድዩ ዝብል። ዋ፣ በዚ መጺኡ ከይበልካ እክብ እዩ ዝብል። ዓጉጊ እምበር እንታይ ደኣ፣ ንባዕልኻስ ዓጒግካ ነይርካ ማለት እኮ እዩ። ዋ፣ ኣቲ ንግስቲ። ዋሂ ወይለከቴ። ነብሰይ ነብሲ ማተይስ ሓደ ነገር እንድሕር ርኢና ስቕ ኢልና ኣይንሓልፎን ኢና። ሰብ እክብ ኢሉ እንተሎስ እንታይ ኣሎ ኢልናስ እልይ ንብል ኢና። ስቕ ኢልካ ደኣ ሕለፊ። እንተስ ክትሕግዝ፣ እንተስ ከተተዓረቕ፣ ናብቲ ገለ ነገር ኣጋጢሙ ዘሎ ከተላግስ ግድን እዩ። እንታይ ኣጋጢሙኸ? ግርም እዩ ዝብለካ፣ ኣቦን ወድን እንድዮም። ውይ፣ በስመ ኣብ መንፈስ ቅዱስ፣ ኣንታ መንገዲ ተባኢሶም ጥራይ ከይትብለና። ርጉም ውላድ ተኾይኑ ደኣ ኣባእስዎ። ኖ፣ ኖ፣ ንግስቲ፣ ዒብ፣ ዒብ ዝበሃል ኣሎ። ውላድ ንወላዲኡ ባእሲ። ዋ፣ ኣይውረድ። ዋንታ ወደይ ንገረና እንታይ እዩ? ምዃንስ ሓቅኺ ኢኺ፣ ኣይረድዎ ጓለይ። ዋ፣ ትስቕ ኣይትብሉ። ዋይ፣ ሰብኣይን ሰበይትን ከፍ ኢልና። እሞ ቅልጥፍ ኢሉ እኮ እዩ ክነግረና ስለ ዝደለኹ። እቲ ኣቦሲ ኣጋጣሚ ብመገዲ እንዳኸደ ከሎሲ፣ ወዱ ወዲ 14 ድዩ ወዲ 15 ዓመት ኣቢሉ እዩ። ሽጋራ እንዳሰተየስ ኣጋጣሚ እግሪ መገዱ ረኽቦ። ወዲ 14 ዓመት? ወረ፣ ወረ፣ ወዲ 13 እኳ ይኹን። እወይ፣ ኣነ እዞም ቆልዑት ከመይ ኢሎም እዮም ተጸይቖም ዘለዉ? እስከ ቀጽል። ዋ! እንታይ እሞ ክብለኪ እየ? ተጸለለ፣ ተጸለለ። ኣብ ማእከል መገዲ ዝዛረቦ ኣይፈልጥን። ኣይተሓዙኒ፣ ሆ! ተዘይቀተልክዎ፣ ሆ! ምስኪናይ ሕርር እንዲ ኢሉ እንታይ ደኣ እሞ ክገብር? ዋ፣ ኣቲ ገነተይ፣ ናይ ውላድ እኮ ከቢድ እዩ። መዓንጣ ዘይቆጸረ ውላድካ ሽጋራ ሒዙ እንድሕር ረኺብካዮስ ሕርር ኩምትር እምበር ትብል ኣቲ። ተጸሊሉ፣ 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 በቃ ተቓጺሉ፣ ንድድ፣ ንድድ ኢሉ። ግርማይ፣ ነዲድካን ተቓጺልካን ዝዕረ ነገር የለን። ብጉንዱ ናይ ኣተኣልያ ሜላ እዩ ዝውስኖ። ኤኩ፣ ናብኡ እንዲ ክመጻካ፣ ንዓንዶ ናብኡ እኮ እየ ክምለሰካ። ሕጂ ንዑ ዝፈልጦ ይመስለና ሓደ መንእሰይ ኣብኡ መጺኡ። ስማዕ እንዶታ፣ ሕጂ ተዘይሃረምኮ፣ ተዘይቀተልኮ ምባል እንታይ ዋጋ ኣለዎ? እስኻ ምሸት ምሸት ንነብስኻ ብመስተ ተሰኒፍካ፣ ሽጋራ እንዳሰተኻ ክትከይ፣ ምሽ 10 ግዜ ርእየካ ኣሎ። ናይ ኣቦኡ ወስድ እምበር ናይ መን ደኣ ክወስድ ኣይብለን። ዋ፣ ነቲ ኣቦኡ ማለት ድዩ? ነቦ እምበር ንመን ደኣ? ንባዕሉ እቲ ኣቦኡ ሽጋራ ትክኺ ማለት እኮ እዩ። ሰቲ ምሸት ምሸት ሰሰኺሩ እዩ ዝኣቱ፣ ሽጋሩ እንዳሰተየ፣ ሰንከልከል እንዳበለ እዩ ገዝኡ ዝኣቱ ኢሎም። ውርደተኛ። ስትር ኢሉ ደኣ እሞ ደይከይድ እንታይ ዘዋርድ ኣለዎ? ዋ፣ ኣንቲ ንግስቲ፣ ዋላ ደኣ እቲ ሰብኣይ ሰታይ ይኹን እምበር፣ ውላድካ ከምኡ ክኾነልካ እሞ ትደሊ ዲኻ? መሓዛይ መዓረይ ኣብዚ ኣይትጋገይ። ቁም ነገረኛ ቆልዓ ክትዕቢ ትኾንካ እኮ ንስኻ ስነ ስርዓት ክህልወካ ክኽእል ኣለዎ። ብራቮ ንግስቲ። ብራቮ! ዋ። ዋሂ ትኾንኪ ዋላ ኣብ ትምህርቲ ሲ ከማይ እያ ነይራ ሽመይ ብራቮ። ኣንቲ ሱቕ በል በል ሕራይ ናቱ ኢና ክንሰምዕ ደሊና። ሓቀይ እንድየ መምህረይ እዚኣ ሰይ። ጽቡቕ ኣለኺ። እዛ ሓቂ እዚኣ ሕጂ ዝበልክያ። ወላዲ ቀዳምነት ኣብነት ሞዴል ናይ ደቁ እዩ። በርከ ደቅኻ ንዓኻ እንዳረኣዩ እዮም ዝዓብዩ። እወ፣ ከም ዝብሎ ዘላ ሲስተር እንድዩ፣ ግን እሞ ልክዕ እቲ ወላዲ ብዙሕ ወልፍን ልምድን ክህልዎ ክእል እዩ። ግን ውላድካ ከምቲ ናትካ ወልፍን ልምድን ክህልዎ ኣይትደልን ኢኻ። ግርማይ፣ ስለ ዘይደለኻ ጥራይ ዘይኮነ፣ ከምቲ ትደልዮ እውን ክኾኑልካ ኣይኮኑን። ስርናይ እንተ ደኣ ዘሪእኻ፣ ስርናይ ኢኻ ትዓጽድ። ክርዳድ እንተ ደኣ ዘሪእኻ ኸኣ፣ ክርዳድ ኢኻ ትሓፍስ እምበር፣ ጣፍ ወይ ዕፉን ኣይቅየርን። እዚ ሰብኣይ እዚ ኸኣ ንደቁ ኣብነት ክኾኖም ነይርዎ እምበር፣ ምሸት ምሸት እንድሕር ሰትዩ ዝመጽእ ኮይኑ፣ ኣበይ ኮይኑ እዩ ክኣልዮም ዝኽእል? ብኸመይ ክከታተሎም? እሱስ ሓቅኻ ኢኻ። ሰብኡት መስተ፣ ሆሆ፣ ገለ ትፈትዉ ኾንኩም ወይለከ። ዋ፣ ንኹልና ሰብኡት እባ ኣይትለክምና? ወይለከ፣ ስምዓኒ ግርማይ፣ ብጀካ ሓደ ክልተ ከም መምህር ዶ ኾን ህልው እምበር፣ ሰብኣይ ኩሉስ ከይጠዓዓመን ቀም ከየበለን ዝኣቱ ሰብኣይ እምበኣር ኣሎ። ወንግስቲ መዓረይ፣ እንቋዕ ጥራይ ነዚ ሰብኣይ መዓረይ እሞ ኣመንኩሉ። ማዕተብካ እኮ እዩ ምስክር ተዳኹ። የቐንየልና። ናትካ እየ ሂበካ። ሕጉስ ኢለ፣ በቃ ሕጉስ። ንዓይ ከቶ ኣይተውጻኒ። ዋ፣ ግርማይ። ውልኩ እሞ ምስ መምህር ዲኻ ትዳረግ ደሊኻ? ኣታ ስምዕዎ። ዋ፣ ኣንቲ ንግስቲ። ዋሂ፣ ዋ፣ ስምዕኒ፣ ዋ፣ ቁሩብሲ ነብስኻ ግምግም ምባልሲ ጽቡቕ እዩ። ሰብ ካብ ሰብ እኮ ይፈላለ እዩ። ግድን ኣዕሩኽቲ ስለ ዝኾንኩም ምስ መምህርሲ ሓደ ክኸውን ኣለዎ ባህርያትኩም። ንኣብነት ኣነን ሲስተርን እስከ መሓዙት ኢና ንበል። ኣነን ሲስተርን ግን ሰማይን መሬትን ይፍልል ኢና። ኣነ ዝዓይደይ ነዃል እያ። ዝሓዝኳ ከምዚኣ እየ። ዶሽ፣ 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 በሽ፣ በሽ። ንጽባሕ ኣይብልን እየ። መሓዛይ ከኣ ብኣንጻሩ ከኣ ትኾርምየኒ። ዋ! ግዜ! ኩርሚ በሊ። ኣንቲ? ዋ፣ ብድረኸይ በሊ። ትጨብጠኒ። እወ፣ ብሽም ምሕዝነት ኣይኮነን። ነንበይንና ኢና ማዕረ። ነንበይንኻ ኢና። ወረደይ ርግበ እንኳ ኣይነበራ እምበር ካልእ ምበልኦ ነይረ። ኣደይ ቤተክርስትያና ከይዳ ጸሚሐና ከማን። ኣደይ ርግበ እኳ ምሳይ ደሓን። እዋ! እንታይ ደሓን ደኣ፣ እንታይ ክድሕና ደኣ፣ እንታይ ኣዋርድ እንድየ እንደብላኻ። ውልክዴ፣ ለሚደየን እየ በል። እምበር ሕጂ ይረኣያኒ ኣለዋ ከምዚኣ ኢለን። እቲ መምህር ወደይ፣ ሲ መምህር ዘርኣይ ሊቀ ሊቃውንቲ ምበላኻ ነይረን። ኖ፣ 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 ኣደይ ርግበ ንዓይ ኣይፈትዋን እየ፣ ንስኺ ከፊኽን ዘለቐን። እንታይ ኢለካ፣ ናትካ እየ በቃ፣ ናይ እንተንስ። ናትኪ ከፊ። ብሓቂ ኢለን። ለሚደን ዓዲ ይርግባ። ሄሎ ገሬ፣ ደሓን እንዶ? ደሓን ኢና መስገን። ገነት ደሓን እያ፣ ጽቡቕ ኣላ፣ ደሓን እያ። እወ፣ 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 ጠፊኤካ፣ ተጣፊእና፣ ናይ ብሓቂ ጠፊኤካ። ኣኖ፣ ንስኻ ደኣ ጋሻ እንዲኻ። ንሕና ኢና ጋሻ ክንቅበል ዝግብኣና። እ? ደሓን፣ ደሓን ገሬ ዓርከይ። ይርድኣኒ፣ ይርድኣኒ እዩ። ንመዓስ እሞ ሎሚ ንራኸብ? በቃ እሞ ኣብቲኣ ናይ በኣምሆይ ኣብኣ ንራኸብ። ሕራይ። ሰዓት 6? ጽቡቕ፣ ሕራይ፣ ሕራይ፣ ሕራይ ንራኸብ። ሕራይ፣ ቻው፣ ቻው ገሬ ዓርከይ። ገሬ መጺኡ? እወ፣ መጺኡ ኣሎ። እወ፣ ተባረኺ ረኺበዮ እንዴ፣ ማይ ትመስል ማኪና ገይሩ ሕልፍ ኢሉኒ፣ ግን ኣይረኣየንን። ብእግርኻ ለፋዕ ትብል ሰብኣይ ደኣ እሞ ከመይ ኢሉ ክርእየካ? ዋ፣ ክንዲ ቀላሚጦስ ዝኸውን ሰብኣይ እታ ኮይኑ ዘይርኢ። ጥራሕ ኢልካ ቀላሚጦስ እኳ ክውሕዶ ወደይ። ዋይ፣ ንስኻትኩም ከኣ ወደይ። ማኪና፣ በዓል ማኪና ንበዓል ማኪና እዩ ዝሪኦ ንብለኩም ኣለና። ንኣጋር ዋላ ተረኣዮ ኣየስተብህለሉን እዩ። ምሽክናይ። ኣይ፣ ኣብ ኣላትኪ። ኣጋር ድርጋፍ ደኣ መን ከስተብህለሉ ኢልኪ? ደርግፍኪ። ደርጋፍ። ደርጋፍ እዎ። እንታይ ደኣ ኣለዎ? ምሽክናይ ኣጋር። ስማዕ እንዶ መምህር። ኣቤት። ገሬ ተዓዊቱ እዩ። መቸም እምበር። እንታይ መቸም ደኣ? ዋ፣ ስማዕ እስከ ማይ ትመስል ማኪና ሒዙ ገዝኡ ኣጥርዩ። ካብዚ ንላዕሊ ዓወት ደኣ እንታይ ተደኸረ? ኣበይ ድዩ ዝቕመጥ? ኣብ ወጻኢ እዩ። ኣበይ ዓዲ እታ? ዋ፣ እሞ እዚ ካብ ወጻኢ መጺኡ ገዛ ዶ ማኪና ዶ ዘጥረየስ ኣይተዓወተን ትብሎ ኣለኻ? ተዓዊቱን ፈረቓን እምበር። ላ፣ ዓወት ኣይኮነን። ኣድጊ ዘይብሉስ በቕሊ ንዕቕ ድዩ ዝበሃል? ንስኻ ኣብ ገዛ ክራይ እንዳተቐመጥካ፣ ካብ ንግሆ ንምሸትሲ በዛ ኮሌታይ ድኾን ዋና ገዛ የውፅኡኒ እንዳበልካ ድቃስ ዘይብልካ ትሓድር ሰብሲ፣ ነቲ ገዛ ገዚኡ በጥ ኢሉ ደሎስ ኣይተዓወተን ይበሃል እዩ? የስ፣ ኣይተዓወተን ሕጂ እውን እብለኪ ኣለኹ። ውልካ፣ እሞ ነፋሪት ዘየጥረየ ኢኻ። ብራቮ ንግስቲ። ነፋሪት ጥራይ ዘይኮነስ እንኮላይ መርከብ ባቡር ደይገዘ እዩ ዝደልደል። ኣታ እንታይ ኮንኩም ንስኻትኩም? ስለምንታይ ኢልኩም ደይትሓትዎ? ብኸመይ ተዝውላዕ ኮለል ከይበሉ ነቲ መልሲ ክረኽብዎ እንዴ? ጠበቓ ናይ ሰብኣያ መን ኮ ናይ ሰብኣይ ክንከ ይብለኪ ጓለይ። ሕራይ በል እስከ ብኸመይ? እንታይ ብኸመይ ኣትልይዎ እዚ? ብዓይንና ዶ ንርእዮ ኢና? ሰብ ካምቻ ከየጥረየ ከሎ እሱ ንብረቱን መሬቱን ኣጥርዩ ኣሎ። ካብዚ ንላዕሊ እንታይ ንደለኻ? እንታይ እሞ ዋጋ ኣለዎ? ዋው! እቲ ሃብትን ጥሪትን ገለንስ ዋጋ የብሉን? እወ ዋጋ የብሉን። ኣታ ዘርኣይ ሓወይ፣ ሰብ ንኸጥሪ ደይኮነን ለይትን መዓልትን ሒኽ ዝብል፣ እንተኾንካ ደኣ ዋጋ የብሉን ትብል። ብራቮ ሲስተር፣ ነቲ ሓቂ መቸም ኣይተጥፍእያን ኢኺ። ሓቂ ዶ ትጠፍእ ኮይና ኢልካ ኣታ ግርማይ? ሓቂ ደኣ ከመይ ገይራ እያ ክትጠፍእ? ብእግራ ተቐበርካያ ብኢዳ ትወጽእ፣ ብኢዳ እንታይ ተቐበርካያ ብእግራ ትወጽእ። ጽቡቕ ድየ ዘለኹ እቲ? ዋይ፣ ስምዑ እንዶ፣ ጽቡቕ ኣሎ ድዩ ሕማቕ ኣሎሲ ልዕሊኡ ኣይትፈልጡን ኢኹም። እዚ ኣጥርይዎ ትብልዎ ዘለኹም ብኡ ዕጉብ ኣይኮነን። ዋው! መምህረይ ብለባም ከይትዓሹ። እንታዋይ ሃፍታም ዕጉብ ርኢኻ ትፈልጥ? እዚአን ይኣኽላኒ፣ በቃ እዚአን የናብራኒ እየን ኢሉስ ዓገበ ሃፍታም ሰሚዕኻ ትፈልጥ? ይኣኽለኒ እዩ ዝብል ሃፍታም ሰሚዕኻ ትፈልጥ ዶ? ይብልዕዎ ኣይብልዕዎ፣ ይስፈርዎ ኣይስፈርዎ፣ በቃ፣ በቃ ምእካብ ጥራሕ እዩ፣ ምእካብ ጥራሕ እዩ። ሃደፍ ደፍ ደፍ ደፍ፣ ጸደፍ ደፍ ደፍ ደፍ፣ ጎነፍ ነፍ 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 ነፍ። ባ! ጽቡቕ ኣለኺ፣ ዕግበት ዝበሃል የለን። ግን ንዕኡ ጥራይ ሰሚዕኻ ኸኣ ክውዳእ ኣይከኣልን እዩ መምህር። እንታይ ክብል ከም ዝደለኹ እኮ ኣይሓዝኩምንን። እንተኾይና ደይ ንሰምዐካ፣ ኣይተዓወተን ትብለና ኣለኻ። ንሱ እውን በቲ ሒዝዎ ዘሎ ኣይዓገበን ትብለና ኣለኻ። ስምዑ እሞ፣ ኣነ ብዛዕባ ሰብ ኣጸቢቐ እየ ዝፈልጥ። ናይ ልቡ እዩ ምሳይ ዘዕልን። ስለዚ ኸኣ ኣይተዓወተን። ምናልባት ርኣኻ መምህር፣ እዚ ኩሉ ዓመታት ኣብ ደገ ተቐሚጠ ለይትን ቀትርን ለፊዐ ገዛ ብምስርሐይ ድዩ ወይ ገለ ገለ ነገራት ብምግባረይ ተዓወትኩ ክመስል ይኽእል ይኸውን። ዝኾነ ሰብ ከምኡ ሓስቦ ይኸውን። ኣነ ግን ዓቢ ክሳራ ዝኸሰርኩ ሰብ እየ። እቲ ሓቂ ከምኡ ኣይኮነን። ዓቢ ክሳራ እየ ከሲረ። ካብ ደቅኻ ምኽሳር ዝዓቢ ነገር የለን። እምቧእ። እወ፣ ርኢኻ፣ እዞም ደቀይ ኩሉ ንጥፈታቶም ድዩ ባህርያቶም ዋላ ጠባዮም እንዳረኣኹ እንዳመልመልኩ ክጋገዩ ከለዉ እንዳመዓድኩ ድዩ እንዳኣረምኩ ኣብ ዝነፍዕሉ እዋን ድማ ብምትብባዕን ሞራል እንዳሃብኩን ኣብ ጎኖም ኮይነ የዕብየዮም ነይረ እንተዝኸውን ከምዚ ዕድል እዩ በጃኻ ኢለካ። ዕድል እዩ ትበለኒ መምህር። ዕድል ኣይትበል። ሳሕቲ ናይ ዕድል ነገር ክህሉ ይኽእል እዩ። እዚ ግን ናይ ኣተዓባብያ ጉድለት እዩ። ደቀይ ኣብ ጎኖም ኮይነ እንተተዕብዮም ነይረ ካልእ ምኾኑ። ኣነ ግን ሓንቲ ሸነኽ ጥራይ ሓሲበ፣ ብሓደ ነገር ጥራይ ጠሚተዮ ነቲ ጉዳይ። ደቀይ ከይጠምዩ፣ ከይዓርቁ፣ ከይሽገሩ፣ በዚ ጥራይ ሓሲበ፣ እቲ ኩሉ ወግሐ ጸብሐ ዝሰደሎም ዝነበርኩ፣ ኣብ ክንዲ መፈቓሪኦምን መተባቢዖምን ዝኸውን መጸይቖኦም ኮይኑኒ እልካ። ኣይ ካብ ትምህርቶም፣ ኣይ ካብ ሞያ፣ ብላሽ፣ ከንቱ ከሲረ በቃ። ከሲቡ ዶ ከሲሩ? እንዳ መምህር፣ ንሕና እኮ ስቕ ኢልና ለላዕሉ ርኢና ጥራሕ ኢና ንኸይድ ዘለና እምበሪ፣ ንሕና እዚ ደኣ እሞ ከመይ ገይሩ ክዕወት ደኣ? እሞ? እዚ ፈጺሙ ከሲሩ እዩ ክበሃል ይከኣል። ብላሽ። ከሲሩ እሞ ዜሮ ንሕና ኮይኑ እንታይ እምበር። ንፈልጥ በዚ? ዜሮ ብላሽ፣ ብላሽ፣ እወ፣ ብላሽ። ብላሽ። እቲ ዕዉት ዝበሃል ሰብ ዘጥረየ ዘይኮነ፣ ብደቁን ብናብርኡን ቁሱን ዝኾነ እዩ ዕዉት። ዋእ፣ ብደቅኻ ተኸሲርካ ደኣ እሞ ብኹሉ ነገር ዓኒኻ ኣለኻ በሎ እምበር፣ እንታይ ካላስ። መኽሰብ ኣለካ? ዋይ፣ ኣቲ ሲስተር እሞ ንሕና ዶ እዚ ዶ ፈሊጥና ኢና ወሪድና? ንሕና እኮ እቲ ለላዕሉ እቲ ብልጭልጭ ትብርቕሪቕ ኢና ንርኢ ዘለና። ማይ ትመስል ማኪና ሒዙ ኸይድ ነይሩ ተበለንስ ተዓዊቱ። በቃ። እንታይ ደኣ? ውሽጢ ሕሩር። እዋይ፣ ውሽጢ ሕሩር ክትከውን ክኸፍእ። ዋ! እዋይ፣ እዛ ድኽነት። ዋ!